በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስክላትኩም ይኹን። ህዝበ ክርስቲያን ከመይ ጸኒሕኩም ከመይ ኣለኹም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ክርስቶስ ልዑል እግዚአብሔር አምላኽና ክስካብዛ ሰዓት እዚኣ ሰላም ስለ ዘጽንሐና ክብርን ምስጋናን ንዑ ይኹኖ። ከምኡውን ወላዲተ አምላክ ንርህርህተ ህሊና ቅድስት ድንግል ማርያም ኣዴና ጽዮን መጸጊዒትና ዝኾነት ክብርን ምስጋናን ንዓ ይብጽሐያ። ከምኡውን ንኹሎም ቅዱሳን ኣቦታትና ኣዴታትና ከከም መዓርጎም እግዚአብሔር አምላኽ ብዝሃቦም ጸጋ ብዝሃቦም ክብርን ምስጋናን ንዕኦም ይኹኖም አሜን። ስንክሳር 30 ነሓሴ ስንክሳር ዝሰምዕ ዘንብብ ፍቕሪ ናይ ጎይታ ኣብ ልቡ ይዕንብብ አሜን። እንቋዕ ናብ ሐዋርያ ቅዱስ እንድርያስን ቅዱስ ሚልክያስ ነቢን ዓመታዊ በዓል ብሰላም ኣብጽሐና ኣብጽሐኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እንድርያስ ሐዋርያ። እዚ ቅዱስ ሐዋርያ ተወሊዱ ዝዓበየ ኣብ ኣከባቢ ቤተ ሳይዳ ክኸውን ከሎ ንእሽቶ ሓዉ ንሊቀ ሐዋርያት ቅዱስ ጴጥሮስ እዩ። ኣቡኡ ድማ ዮና ይበሃል። ገና ካብ ንእስነቱ ጀሚሩ ዓሳ ምጥማድ ካብ ዓብይ ሓዊት ተማሂሩን እዩ። ዕድሚኡ ከፍ ልዕል ኣብ ዝበለ ጊዜ ኦሪ ተማሂሩ ናይ ቅዱስ ዮሐንስ መጥምቅ ወዲ መዝሙር ኮነ። ምስኡ እንዳገልገለ ድማ ን6 ኣዋርሕ ተምሃረ። ኣብቲ ወቕቲ ምስ ወንጌላዊ ወልደ ዘብዲዎስ ዮሐንስ ቀረባ ይዕሩኽ ነበሩ። ጎይታናን ኣምላኽናን መድኃኒናን ኢየሱስ ክርስቶስ ኣብ ዝተጠምቀ ጊዜ ድማ ነቲ ጽድቂ ምስጢረ ስላሴ ካብ ዝተመልከቱ ሓደ እዩ። ጎይታ ምስ ጾም ካብ ገዳመ ዘቆሮንጦስ ኣብ ዝተመልሰ ጊዜ ንእንድርያስ መንፈስ ቅዱስ ስለ ዘለዓሎ ተኸተሎ። መጥምቅ ቅዱስ ዮሐንስ ነዋ በግዑ ለእግዚአብሔር ዘየዓትት ኃጢአት ዓለም ናይ ዓለም ኃጢአት ዘወግድ ናይ እግዚአብሔር በግዕ እንሆ ክብል ሰሚዑ ቅዱስ እንድርያስ ንጎይታናን ኣምላኽና መድኃኒናን ኢየሱስ ክርስቶስ ተኸተሎ። በዚ ድማ ናይ መጀመርታ ናይ ክርስቶስ ወዲ መዝሙር ንምባል በቕዐ። ወንጌል ዮሐንስ ምዕራፍ 1 ፍቕዲ 47 ሊቁ ማር ገላውዲዮስ ድማ ንእመቤትና ከመስግና ከሎ ንሐዋርያ እንድርያስ ቀዳማዊ ማርያም ሃይማኖቱ ንመጀመርታ ሐዋርያ እንድርያስ ሃይማኖቱ ማርያም ንስኺዒ ኢሉ እዩ መልክዓ ስእል። እዚ ቅዱስ ሐዋርያ ስሉጥ ፈጣን አገልጋሊ ከም ዝነበረ ድማ ወንጌል ይነገረና። ወንጌል ዮሐንስ ምዕራፍ 6 ፍቕዲ 9 ካብ 12 እውን ፍቕዲ 22 ን3 ዓመታትን 3 ወርሕን ኣብ ትሕቲ ጎይታ ኮይኑ ተምሃረ። ኣብ በዓለ 50 እውን መንፈስ ቅዱስ ተቐቢሉ ሃገረ ስብከቱ ልዳ እኳ እንተኾነ ብዙሓት ኣህጉረ ዓለም ሰቢኹ እዩ። እዛ መዓልቲ ሐዋርያ እንድርያስ ምስ ጎይታ ኣብ ውሽጢ መርከብ ዝተዘራረበላን ንቅዱስ ማትያስ ሰብ ካብ ዝበልዑ ሰባት ዘድሓነላን ዕለት እያ። ቅዱስ እንድርያስ 30 መዓልቲ ዝውድእ ናይ ባሕሪ ጉዕዞ ንኽገብር ምስ ኣርድእቱ ናብ ወደብ እኳ እንተኸደ መርከበኛታት ኩሎም ኣይነስፍረኩምን ብምባሎም ናይ ባሕሪ ናይ ክብሪ በዓል ቤት ጎይታናን ኣምላኽናን መድኃኒናን ኢየሱስ ክርስቶስ ጎበዝ መርከበኛ መሲሉ ንሐዋርያ እንድርያስን ኣርድእቱን ንናይ 30 መዓልቲ መንገዲ ብሰዓታት ኣብጽሖም። ቅዱስ እንድርያስ ድማ ፍጡር ሰብ መሲልዎ ንጎይታና ስለ ጎይታና ሰብ ይኹልን መረቆን። እቲ መርከበኛ ጎይታና ከም ዝኾነ ምስ ፈለጠ ሰንቢዱ አልቀሰ። ሶበ ኣእመረ ቺያሁ ወጠየቀ ኣምሳሎ ዘተናገርኩ በድፍረት ምስለከ ኩሎ ስረይሊ ሰገጋየ ውህድግ ኣብ ይቤሎ ከም ዝብል መሓረኒ በሎ። ጎይታና ድማ ኣጅኻ ኣነ ምሳኻ እየ በሎ። እዚ ቅዱስ ሐዋርያ ንወንጌል አገልግሎት ተጊሁ ዝዓረፈ ታሕሳስ ዕለት 4 እዩ። አሜን። ቅዱስ ሚልክያስ ነቢይ። ሚልክያስ ካብ 12 ደቂቀ ነቢያት ሓደ ክኸውን ከሎ ናይ መጨረሽታ ነቢይ እንዳተባሃለ ይጽዋዕ። ናይዚ ምኽንያት ክልተ እዩ። ቀዳማይ ድሕሪኡ ዝተጻሕፈ ጥረ ናይ ትንቢት መጽሓፍ የለን። ካልኣይ ድሕሪ ዕረፍቱ ዘሎ ዘመነ ካህናት ብምዃን ምንም እኳ ነቢያት ኣብ በቢ ጊዜኡ እንተዘይጠፍኡ ጐሊሑ ዝተነገረሎም ግን ውሕዳት እዮም። እዚ ቅዱስ ዝተወልደ ቅድስቲ ቤተ ክርስቲያን 600 ዓመት ኣከባቢ ክኸውን ከሎ ካብ ሚጠት ካብ መልሲ ምርኮ ባቢሎን ንህዝቡ ገሲጹ እዩ። እቶም ህዝቢ ድሕሪ 70 ዓመት
ናይ መከራ ተመሊሶም እኳ ኃጢአት ምስራሕ ኣይገደፉን ነበሩ። ብፍላይ ንኽልተ መጀመርታ ሰበይቶም ዘታልሉ ገስጽዎም እዩ። ስለ ኣስራትን በኹራትን ድማ ተዛሪቡ እዩ። ንእመቤትና ድንግል ማርያም እውን ብንጽህና ኣዳራሽ መሲሉ ተዛሪቡላ እዩ። ጽርሕ ንጽህት ዘሚልክያስ ከም ዝበሉ ኣብ ባህርያቆስ ቅዳሴ ማርያም ነቢ ቅዱስ ሚልክያስ ንፈጣሪ አገልግሉ ንህዝቡ መኺሩ ዓረፈ። ሚልክያስ ማለት መልአክ ከምኡውን ዝተልአኸ ማለት እዩ። ነገዱ ካብ ነገደ ኢሳኮር እዩ። አሜን። አምላከ ቅዱሳን ን12 ኣዋርሕ ከም ዝባረኸልና ነዛ ወርሒ ድማ ንንስሓ ቀዲሱ ይሃበና። ካብ ናይ ቅዱሳን በረኸት ድማ የካፍለና። አሜን። ነሐሴ 30 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ እንድርያስ ሐዋርያ፣ ቅዱስ ሚልክያስ ነቢ፣ አባ ሙሴ ዘሃገረ ፈርማ። ወርሓዊ በዓላት ድማ ቅዱስ ማርቆስ ዘአንበሳ ሐዋርያ፣ አባ ሳሉሲ ክቡር፣ ቅዱስ ጎርጎርዮስ ነባቤ መለኮት፣ ቅድስት ሶፊያ ሰማዕት፣ ቅዱስ ዮሐንስ መጥምቀ መለኮት። እምበኣርሲ መንፈስኩም ሓሉ ነታ ሰበይቲ ንእስነቱ ከዓ ሓደ እኳ ኣይጥለም። ምፍታሕን ንኽዳኑ ብዓመፅ ዝኸድኖን እጸልእ ኣለኹ ይብል እግዚአብሔር አምላከ እስራኤል። ስለዚ ከይትጠልሙ መንፈስኩም ሓሉ ይብል እግዚአብሔር ጐይታ ሰራዊት። ሚልክያስ ምዕራፍ 2 ፍቕዲ 15 ሰብዶ ንኣምላኽ ክሰርቆ ይኾነሉ እዩ። ንስኻትኩም ግና ሰረቕኩምኒ። ብምንታይ እሞ ኢና ዝሰረቕናካ ከኣ ትብሉ? ብዕሽርን ብመባእን ኢኹም። ንስኻትኩም ህዝቢ ብምልኣትኩም ሰሪቕኩምኒ ኢኹም እሞ ብመርገም ተረገምኩም። ሚልክያስ 3 ምዕራፍ 8 ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ዝወደቐ ዝነጠበ ብኣፈ ቅዱሳን ትጓር መላእክት ይተኣረመለይ። ካብ ኣናበባ ካብ ዝተጋገኹ ኩሉ ድማ ኣብ ኮመንት ጸሓፉለይ። አሜን። ወስብሃት ለእግዚአብሔር።